ሰላም ኣምላኽ ምስ ኩልኹም ይኹን። ምሕረተኣብ ሃብተማርያም ይበሃል። ሎሚ እውን ቀጺላ ኣብቲ ዝጀመርናዮ መሰረታዊ ትምህርቲ መጽሓፍ ቅዱስ ኣብቲ ሻድሻይ ትምህርቲ ክንቅጽል ኢና። ሎሚ ንሪኦ ሓሳብ ኣምላኽ ዝገበረልካ ንካልኦት ንገር ብዝብል እዩ። ኣምላኽ ኣብ ህይወትና ዝገበረልና ጽቡቕን ሰናይን ኩሉ ንካልኦት ክንነግር ከም ዝግብኣና፣ ኣምላኽ ዝገብር፣ ዝሰርሕ፣ ህይወትና ዝለወጠ ጎይታ፣ ምሕረቱ ዝገለጸልና ኣምላኽ፣ ነቲ ንሱ ዘርኣየና ፍቕሪን ምሕረትን ንካልኦት ክንነግሮም፣ ናብዚ ምሕረት እዚ ክንዕድሞም ቃል ኣምላኽ ይእዝዘና እዩ። መጽሓፍ ቅዱስ ብምልኡ ክንሪኦ ከለና፣ ናይ መጽሓፍ ቅዱስ ዕላማ፣ ናይ መጽሓፍ ቅዱስ ትሕዝቶ፣ ኣምላኽ ኣብ ህይወቶም ዝገበረሎም ዝነገሩ ሰባት ብመንፈስ ቅዱስ ተደሪኾም ዝጸሓፍዎ መጽሓፍ እዩ። መጽሓፍ ቅዱስ ዕቤት ኣምላኽ፣ ግብርታቱ፣ ሰናዩ፣ ምሕረቱ ዝገልጽ መጽሓፍ እዩ። መጽሓፍ ቅዱስ ኣምላኽ ዝገበረሎም ዝነገሩ ሰባት ብናቶም ዛንታ ኣምላኽ ኣብ ህይወቶም ዝገበሮ ተኣምራት ዝገልጽ መጽሓፍ እዩ። ናይ ክርስቶስ መሰኻኽር ዝኾኑ ሰባት ብመንፈስ ቅዱስ ተመሪሖም እቲ ኣምላኽ ኣብ ህይወቶም ዝገበሮ ነገራት ኩሉ ንዓና፣ ነቲ ኣብ ኩሉ ዘመን ዘሎ ወለዶ ኩሉ ዝመስከርዎ ምስክርነት እዩ። እቲ ግብርታት ዕቤት ሰናይ ምሕረት ኣምላኽ ኣብ መጽሓፍ ቅዱስ ዝተዓጸወ ኣይኮነን። እዚ ኣምላኽ እዚ ሕጂ እውን ይገብር ኣሎ። ሕጂ እውን ምሕረቱ ንወለዶታት ኩሉ፣ ብስሙ ንዝኣምኑ ዘበሉ ኩሎም፣ ንፍጥረት ኩሉ ኢዱ ዝዘርግሐ ጎይታ ነዚ ምሕረት እዚ ይቅጽል እዩ ዘሎ። ሕጂ እውን ነቲ ኣብ ህይወትና ኣምላኽ ሕጂ ዝገብሮ ዘሎ፣ ኣብ ህይወትና ዝጠዓምናዮ፣ ዝረኣናዮ፣ ዝሰርሖ ዘሎ ጽቡቕ ንካልኦት ክንነግርን ናብዚ ሓቂ እዚ ክንዕድሞምን ይግብኣና እዩ። ስለዚ ኣብዚ ትምህርቲ ብዛዕባ ኣምላኽ ዝገበሮ ከመይ ጌርና ክንነግር ከም ዝግብኣና ክንርኢ ኢና። ቅድሚ ናብዚ ትምህርቲ ምእታውና ሓጺር ጸሎት ንጸሊ። እግዚኣብሔር ኣምላኽና ነመስግን ኣለና ስለ ምሕረትካ፣ ሕጂ እውን ትገብር ኣምላኽ ስለ ዝኾንካ ነመስግን ኣለና። ኣብ ህይወትና ሰናይካ ኩሉ፣ ምሕረትካ ኩሉ ተፍስስ ኣምላኽ፣ ንዘመንና ኩሉ ብምሕረትካ ዝሸፈንካ እግዚኣብሔር፣ ሓለዋኻን ጽቡቕካን ዘርኣኻና እግዚኣብሔር ነመስግን ኣለና። ሕጂ እውን እግዚኣብሔር ኣምላኽ ነዚ ቃልካ ዝሰምዕ ዘበለ ኩሉ ብመንፈስካ ክትንከፍ፣ ኣብቲ ኣብ ህይወቱ ዝገበርካዮ ሰናይ ኩሉ እናዘከረ ንካልኦት ምስክር ኮይኑ ክትስእ፣ ንህዝብኻ ክትንክፍ ክትበጽሖ ብጎይታ ብየሱስ ስም ንጸሊ ኣለና። ነዚ ጽቡቕካ፣ ሰናይካ፣ ግብርታትካ ኩሉ ዝንገረሉ እዚ ናይ ሚድያ፣ ናይ ቴሌቪዥን፣ ዝተፈላለየ መገድታት ዝመሓላለፍ ኣሎ ኣገልግሎት ድማ ብመንፈስካ ክትሓልፎ፣ ንብዙሓት በረኸት ክትገብሮ፣ ድምጽኻ ኣብ ኩሉ ቦታ ክስማዕ ብጎይታ ብየሱስ ስም ንጸሊ ኣለና። ስለ ዝገበርካዮ ትገብሮ ስለ ዘለኻ ድማ ነመስግን ብጎይታ ብየሱስ ስም፣ ኣሜን። ኣብ ቃል ኣምላኽ ሓደ ብጋንንቲ ዝተኣስረ፣ ካብ ስድርኡ፣ ካብ ወለዱ፣ ካብ ህዝቡ፣ ካብታ ዝነብረላ ዓዲ ተነጺሉ ኣብ መቓብር ምስ ምዉታት፣ ምስ ኣጋንንቲ ዝነብር ዝነበረ፣ ብመቑሕ ብዝተፈላለየ ማእሰርቲ እናተኣስረ፣ ንዕኡ ድማ እንዳበንጠሰ፣ ስግኡ እናሰቓየ፣ እናጎድአ፣ ካብ ሰብ ተነጺሉ ዝነብር ሓደ ሰብ ይነግረና። ነዚ ሰብ እዚ ድማ ጎይታ የሱስ ክርስቶስ መጺኡ ከናግፎ ከሎ፣ ካብቲ ኣብ ውሽጡ ዝነበሩ ኣጋንንቲ፣ ናይ ኣጋንንቲ ጭፍራ ዘበለ ኩሉ ነጻ ክገብሮ ከሎ፣ ክርስቶስ ሓራ ክገብሮ ከሎ ቃል ኣምላኽ ይነግረና። እዚ ምሕረት እዚ ስለ ዝረኣየ ምስ ጎይታ የሱስ ክርስቶስ ክነብር ድማ ደልዩ። ጎይታ ግን ሓደ ዓብዪ ተልእኾ ኣብ ህይወቱ ሂቡ። ክርስቶስ ኣብ ልቡ ስለ ዝኣተወ፣ ግብርታቱ ድማ ብህይወቱ ስለ ዝረኣዮ፣ ክርስቶስ ኣእምርኡ ስለ ዝመለሰሉ፣ ሰላም ስለ ዝሃቦ፣ እቲ ህዝቡ፣ ሃገሩ፣ ዝደለየ ዓይነት ብሉጽ ሰብ መጺኡ ክህቦ ዘይክእሎ ነገር ክርስቶስ ብነጻ ስለ ዝሃቦ፣ ነዚ ውዕለት እዚ ንኣሕዋቱ፣ ነዚ ውዕለት እዚ ንህዝቡ ኣብ ብዘላታ ከተማ ከይዱ ክነግር ክርስቶስ ሓላፍነት ክህቦ ከሎ ንርኢ። ቃል ኣምላኽ ኣብ ሉቃስ ምዕራፍ 8 ካብ ቁጽሪ 38 ከምዚ ይብለና፣ እቲ ኣጋንንቲ ዝወጸሉ ሰብኣይ ድማ ምስኡ ክኸውን ለመኖ። ኢየሱስ ግና ናብ ቤትካ ተመለስ፣ ኣምላኽ ከመይ ዝበለ ዓብዪ ግብሪ ከም ዝገበረልካ ንገር ኢሉ ሰደዶ። ከይዱ ድማ እቲ ኢየሱስ ዝገበረሉ ዘበለ ኣብ ብዘላ እታ ከተማ ነገረ። ኣምላኽ ከመይ ዝበለ ዓብዪ ግብሪ ከም ዝገበረልካ ንገር። እግዚኣብሔር ኣምላኽ እዚ ሓላፍነት ይህበና ኣሎ። ንሱ ኣብ ህይወትና ዝገበሮ ሰናይ ዓብዪ ጽቡቕ ኩሉ ንካልኦት ክንነግር፣ ንኣሕዋትና ክንነግር፣ ምሕረቱ ክንእውጅ፣ ዝገበረልና ጽቡቕ፣ ዝገበረልና ዝረኣናዮ ሰናይ፣ ህይወትና ከም ዝቐየሮ፣ ሰላሙ ከም ዝሃበና፣ ፍቕሪ ከም ዝሃበና፣ ሰብ ክህቦ ዘይክእል ዘለኣለማዊ ህይወት ከም ዝሃበ፣ ካብ ሞት ናብ ህይወት ከም ዘሳገረና፣ እዚ ጽቡቕ፣ እዚ ሰናይ ናይ ኣምላኽ ክንገር ዝግብኦ እዩ። ነዚ ክንነግር ሕጂ እውን ክርስቶስ ሓላፍነት ይህበና ኣሎ። ናይ ኣምላኽ ጥዑም ዝረኣየ ዘበለ ኩሉ ጥዒሙ ሱቕ ክብል፣ ነቲ ናይ ኣምላኽ ጽቡቕ ብዛዕባ ኣምላኽ ከይነገረ ክሓብኦ ኣይግባእን እዩ።